ነደይ ንገርዋ። ናይቲ ስደተኛ ደብዳበ። ብሳሙኤል ኪዳነ ወዲ ዕቋር፣ ታሽዓይ ክፋል። በቲ ወዲቑ ዝረኸብክዎ ናይቲ ስደተኛ ደብዳበ ኣእምሮይ ክበሓት ተፈለጠኒ። ደጊሙ ሓቀኛ ዛንታ ኑዛዜ ድዩ ዋላስ ልብ ወለዳዊ ትረኻ ከጠራጥረኒ ጀመረ። ክንድዚ ዝኣክል ደብዳበ? እሞ ድማ መሳጢ። ምግራመይ ዝመጠዎ ዘረባ ናይ ብምግራመይ እዩ ነይሩ። ነቲ ጥማር ወረቓቕቲ ኣብታ ማይን መጽሓፍን ኣእትየ ዝሕንገጣ ቦርሳይ ኣእተኽዎ። እታ ቦርሳይ ልክዕ ከም ተንቀሳቓሲት ላይብረሪ እየ ዝጥቀመላ ነይረ። ካብ ሓሙሽተ መጻሕፍቲ ዘይውሕድን ጎማ ማይን ቦርሳይ ብቐጻሊ ትጸሮ እዩ። ከም ዲያሪ ዝሕዞ ብተኽታኽ ወረቓቕቲ ድማ ኣብ ቦርሳይ ዝሰኣን ኣይኮነን። ናበይ ከይደ ነቲ ናይ ስደተኛ ደብዳቤ ዶ ክብሎ ወይ ዕንቱር መዘከር ከንብቦ ዝወሰንክዎ ኣይነበረንን። ቀትሪ ግን ካፈታትን መዘናግዒ ማእከላትን ኣስመራ ጽምው ስለ ዝብሉ ረጊእካ ከተንብበሎም ምቹኣት እዮም። ካብ ገዛይ ክወጽእ እንከለኹ እዋኑ ልክዕ ፍርቂ መዓልቲ ምንባሩ ዝፈለጥኩ፣ እቲ ዓበይቲ ደወላት ብዝተፈላለየ ቅኒት ዝህርህር ካቴድራል ኣስመራ ከም ሕሱም ይግዕር ስለ ዝነበረ እዩ። ብሰንኪ ወዲቑ ዝረኸብክዎ ጥማር ደብዳበ፣ ሰብ ክወፍር ኣነ ድቅስ፣ ሰብ ክኣቱ ኣነ ወፍር፣ ግምጥልሽ ኮነ ኣካይዳይ። ናብ ኬርታ መዘናግዒ ማእከል ክኸይድ ወሰንኩ። ኬርታ መዘናግዒ ማእከል፣ እቲ ስደተኛ እፈልጣ ዶ ኸውን ዝብል ሓሳብ ኣብ ርእሰይ ውትፍ በለኒ። ካብ ዓይነት ጽሑፉ ከም ዝተረዳእክዎ ግን፣ ንኬርታ መዘናግዒ ማእከል ዝፈልጣ ኮይኑ ኣይተሰማዓንን። ብድሕሪ ስደቱ ከም ዝተኸፍተት ገመትኩ። ኬርታ መዘናግዒ ማእከል ኣብ ከባቢ ዕዳጋ ሓሙስ ተደኲና ትርከብ መዘናግዒ ማእከል እያ። እዛ መዘናግዒ ማእከል ኬርታ ዝብል ስም ካብ ታሪኻዊ ቦታ ናይ ዘበነ ሰውራ ንናጽነት ዝተዋህባ ስም እዩ። ካብ ቦታ ጀጋኑ ደለይቲ ሓርነት። ኬርታ ቀደም ከም ማይ ጥምቀት ከተማ ኣስመራ የገልግል ከም ዝነበረ ይንገር። ኣብዚ እዋን ብንኡስ ዞባ ዕዳጋ ሓሙስ ኣድላዪ ዘበለ ጽገና ተገይሩሉ ግሩም መዘናግዒ ማእከል ናይ ኣስመራ ኮይኑ የገልግል ኣሎ። ዓበይቲ ናይ ዓርኮብኮባይ ኣግራብ ኣውራ መዓርግ ናይቲ መዘናግዒ ማእከል ኮይኑ ፍሉይ ጽባቐ ሂብዎ ይረአ። ኣብቲ ናይ ከተማ ልሙዕ ቦታ ኾንካ ምንባብ መርሆ ጥዕና እዩ። ወርትግ ናብቲ ቦታ እናኸድኩ ምንባብ ፍሉይ ተምሳጥን ናይ ምንባብ ሸውሃትን እዩ ዝፈጥረለይ። ህዱእን ዝሑልን ንፋስ ከተማ ኣብ ኬርታ ዝሰኣን ኣይኮነን። እቲ ወዲቑ ዝረኸብክዎ ናይ ስደተኛ ደብዳበ ነእምሮይ ብሒትዎ እዩ። ወጻኢ ሃገር ከም ምድረ ገነት ዝመስለኒ ዝነበረ፣ ብሰንኪ ወዲቑ ዝረኸብክዎ ጥማር ናይ ስደተኛ ደብዳበ ምኻዱን ምንባሩን ሲኦል ምዃኑ ፈሊጠ። እቲ ብስእሊ ጥራይ ዝፈልጦ ወጻኢ ሃገር ብምሒር ምቾት ዝነብሮ ስፍራ እዩ ዝመስለኒ ነይሩ። ድላይካ ትረኽበሉን ከም ቃሕታኻ ትነብረሉን። ናይቲ ስደተኛ ደብዳበ ምስ ረኸብኩ ግን ኩሉ ዝተገላበጠ ኾነኒ። በቃ ከም እግርን ከበሮን፣ ከም ቀትርን ለይትን፣ ከም ማይን ሓውን፣ ትሰምዖን ክውንነትን በበይኑ። ኣብቲ ጽቡቕ መሲሉ ዝረኣየና ወጻኢ ሃገር ሕማቕ ከም ዘሎ፣ ጽምዋን ናፍቖትን ንስደተኛ ማዕረ ክንደይ ከም ዝበልዖን ብመንገድታ ወዲቓ ዝረኸብክዋ ናይ ስደተኛ ደብዳበ በርሃው ኢሉ ተራእየኒ። እዝስ ኣጋጣሚ ዶ ትብልዎ? ነቲ ጸሓፊ ብስደቱ ኣስተንኪረሉ እየ። እንኮላይ ብናይ ምግላጽ ዓቕሙን ናይ መጽሓፍ ክእለቱን። ወሓለ ዲያሪስታ ኮይኑ እዩ ጸኒሑኒ። ሓቂ ንምዝራብ፣ እቲ ወዲቑ ዝረኸብክዎ ጥማር ወረቐት ደብዳበ ክትብሎ ዘድፍር ኣይኮነን። ነብሱ ዝኸኣለ ጥማዕ ታሪኽ ህይወት እዩ። ካብ ገለ ክፋል ናይ ዕድመ ዝጸዊ ርእሰ ታሪኽ። ኩሉ ሰብ ብኣንክሮ ዛንታ ህይወቱ እንተዝጽሕፍ፣ ብፍላይ ድማ ንስደት ብኸልበትበት ዝኸዶ፣ ክንደይ ገዘፍቲ መጻሕፍቲ ምተሰናደወ። ብምባል ኣስተንከርኩ። ከም ልማደይ ዝወረደት ቡን እየ ኣዚዘ። ዋላ እኳ ንግሆ ናይ ባር ተረስተለ ቡን ጥራይ ምስታይ ብርሃን እንተነበረ፣ ፍርቂ መዓልቲ ደሪሱ ብምንባሩ፣ ኣብ ኬርታ ቡን እናሰተኹ፣ ነቲ ንዓይ ኢሉ ዘይመጸ ደብዳበ ከንብብ እየ ወሲነ። በለጸኛ ኣንባቢ በልክዋ ንነብሰይ። ወዲቑ ዝረኸብክዎ ጽሑፍ ንዝምልከቶ ክንዲ ዘረክቦ ጅምር መሰበልክዎ ስለ ዝመሰጠኒ፣ ምልቃቐይ ኣበዩ። እዚስ እንታይ ተባሂሉ ክግለጽ ኮን ይኸውን? ነታ ዘውረድክዋ ሓፋስ እውን ከየላበኹ ሓንፈፍክዋ። ድቃስ ስለ ከይጸገብኩ ዝሓደርኩ ዘበራብረኒ ኣመና እዩ ዘድልየኒ ነይሩ። ጥዕምቲ ቡን ተቋደስኩ። በርሃውሃው እውን በለኒ። ካብ ቦርሳይ ዘውጻእኽዋ ዓባይ ካኪ ወረቐት ምስ ጥማራት ቆጽሊ ወረቓቕታ ኣብ ፊተይ ኣብ ጣውላ ኣንበርክዋ። ብጠመተ ብዝሒ ቆጽሊ ወረቐት ክግምት ፈተንኩ። ብኢደይ ሓፍ ኣበልክዎ። ርዝነቱ ዓዘዘኒ። ነዚ ኩሉስ ደብዳቤ ኢሉ ድዩ ጽሒፍዎ? ብምባል ምስ ገዛእ ነፍሰይ ተዛረብኩ። ኩሉ ወግዐይን ኣውራ ሓሳባተይን ብዛዕባ እቲ ወዲቑ ዝረኸብክዎ ደብዳቤ ድዩ ድያሪ መዘክር ዘይፈለጥክዎ ወረቓቕቲ እዩ ኮይኑ። ዘይሓሰብካዮ ርኸብ ኣይመርገም ኣይምረቓ ከም ዝበሃል ኮይኑኒ። እዚ ኣጋጣሚስ ንዓይ እንታይ እዩ? ዝመሃረሉ ምረቓ ዶ ወይስ ዝጭነቐሉ መርገም? ብሓሳባት ተገማዳሕኩ። ከምዚ ኣብ ዘይመእተዊትክን ኣይትእተዋ ኢድክን እዩ ኮይኑ ነገራቱ። ባዕለይ ብዝፈጠርክዎ ኣብ ዘየለ ኩነት ኣእምሮ ኣትየ። ትግረሙ ዶ ኣለኹም ከምዚ ኸማይ? ኣብቲ ካኪ ዝነበረ ወረቓቕቲ ውጽኤ ክሳብቲ ዝበጻሕክዎ ክፈልዮ ጀመርኩ። ተመስጦን ድሌትን እንተሃልዩ ዝደለኻዮ ክትረክብ ኣመና ቀሊል እዩ። እታ ጫፍ ናይታ ፈትሊ ሓዝክዋ። ክሳብ ሊብያ ምስቲ ስደተኛ ናይ ጽሑፍ ዓርከይ ስለ ዝተጓዓዝና፣ ኣብ ዝብጻሕ ክበጽሕ ምንባበይ ጀመርኩ። ምስ ገበት ህንጡይነተይ። ማእከላይ ባሕሪ ብማዕዶ ረኣኽዎ። ኣነ እምበር ንሱ የእላፍ ህይወት ናይ ስደተኛታት ከም ዘይበልዐ ኣብ ጸጥታ ዝነበረ ይመስል። እረ፣ ብዘይ ድምጺ ዝደቀሰ ይመስል። ፍርሒ ነይሩኒ እዩ። ሓቂ ንምዝራብ እናፈለጥኩ መጺአዮ እምበር፣ ዕላል ማእከላይ ባሕርስ ነይሩኒ እዩ። ከምቲ ቀዲመ ዝጠቐስክዎ፣ እልቢ ዘይብሉ ደም ስለ ዝሰተየ። ካብ ማእከላይ ባሕሪ ማእከላይ ጋህሲ ምባሉ ምሓሸ። ናይ ማይ ጋህሲ ስለ ዝኾነ። እዚ ስም ባዕለይ ዘጠመቕክዎ እዩ። ማእከላይ ጋህሲ። ካብተን ናይ ፖሊስ መለለዪ ዝነበረን መካይን ምስ ወረድና፣ ነዊሕ ናይ ሑጻ መንገዲ ተጓዓዝና። መከራና ተወዲኡ ንብለሉ ይጅምር እዩ ነይሩ። ኩሉ ጉዕዞና ካብ ሃገርና ክሳብ ሊብያ ብስቅቕታን ፍርሕን እዩ ነይሩ። በቃ፣ ከምኡ እዩ ነይሩ። ዋላ ንኻልኢት ሩፍ ዘይትብለሉ ተካል ጉዕዞ። ስቅቕታይ፣ መከራይ፣ ፍርሐይ፣ ኮታስ እቲ ኩሉ ስምቡር ስቓይ ናይ ስደተይ ነደይ ንገርዋ። እንክዝክሮን እንክጽሕፎን ዝቐራጥመኒ እየ ዝጸቡ ዘለኹ። ጽቡቕ ኣሎ እናልኩምኒ ካብ ዘይከውን ዝሕብረኩም፣ ስምዒት እቲ ሓቀኛ ሕሉፈይን ህልወይን ጸውየ ሩፍ ምባል ስለ ዝመረጽኩ። ሓቀይ ዶ? ክውስኸልኩም። እናጸሓፍኩ ሓውሲ ቅሳነት ይስምዓኒ ኣሎ። ግዲ ምስትንፋስ ንጸገምካ ፈውሲ ይመስለኒ። ብመጠኑስ፣ ብብርዕን ወረቐትን ምሳኹም ከዕልል ምስ ጀመርኩ፣ ከምዛ ዝረኸብኩኹም ናፍቖተይን ቃንዛ ሕሉፍ ውሽጠይን ይቐለለይ ኣሎ። ምሳኹም ኣብ ዝዓበኹሉ ገዛውቲ እንተዝህሉ ደኣኸ? ርጉጽ እዩ። ካልእ ዓይነት ሰብ። ከምታ ምሳኹም እንከለኹ ዝነበርኩዋ ከም ዝኸውን። መዓልቲ ኣሎ ንራኸበሉ። ንሱ እዩ እምነተይ መተዓቢተይ። ኣብ ከነለልዮ ዘይንኽእል ሃንገር ኢና ኣቲና። ገንዘብ እናኸፈልካ ናጽነት ኣብ ዘይብሉ ማሕየር ትኣትወሉ። ፈለማ ኣብቲ ሃንገር ዝመስል ኣዳራሽ ክንኣቱ እንከለና፣ እቶም ዝመርሑና ዝነበሩ ነቲ ዓበይቲ ልኬቶታት ዓዲ ጥልያን ዓጽይዎ ዝነበረ ሃንገር ክኸፍትዎ እንከለዉ፣ ንሕና ንኣትዎ ዘለና እምበር፣ ሰባት ከም ቤት ማእሰርቲ ኣብ ውሽጢ ተቐይዶም ክጸንሑና ፈጺምና ኣይገመትናን። ናብ ውሽጢ እቲ ገፊሕ ሃንገር ምስ ኣተና ግን፣ ድምጺ ማዕዶ ሰሚዖም ዝተበራበሩ ሰባት ላምባዲና ማሕማሕ ምስ ኣበሉልና ኢና ኣብቲ ተለኲቱ ዝጸንሓና ሃንገር ፍጡራት ሰባት ከም ዘለዉ ዝፈለጥና። ያ መዓለም ዳዊድ! ያ መዓለም! ተዓል! በለ ብዓውታ ሓደ ካብቶም ሒዞምና ዝመጹ። ሓጺር ስረ ምስ ማልያ ዝለበሰ፣ ከም መፍለስ ነብሱ ብስጋ ዝተተኽተኸ ጎበዝ ካብ መዳቕስኡ ተሲኡ መጸና። ሓደ ካብቶም ሒዞምና ዝመጹ ብቋንቋ ዓረብ እዚ ክንብሎ ዘይንኽእል ቅልጥፍ ቅልጥፍ ኢሉ ተዛረቦ። ካብ ዘረብኡ ሓንቲ ዝሰማዕናያን ትርጉማ ዝፈለጥናያን እታ ሓበሺን ትብል ቃል እያ ነይራ። እቲ መልእኽቲ ዝተቐበለ ሃዝራጥ ወዲ ላምፓዲና ናብ ገጽና እናብርሀ ደጉሓና። ስለምንታይ ከምኡ ይገብር ነይሩ ፈጺሙ ይነጸረልናን። ኣሕዋት፣ እንቋዕ ደሓን መጻኹም። ቆጺረ ክርከበኩም ስለ ዝኾንኩ፣ ቅልጥፍ ኢልኩም ተሰርዑ፣ ኩላትና ክንድሩም። ብዘውጽኦ ቋንቋ እቶም ትግርኛ እንሰምዕ ተገረምናን ብቋንቋና ዝዛረብ ምርካብና ተስፋ ገበርናን። ምስ ተሰራዕና ብጥንቃቐ ዝመስል እቲ ሹቓዊ ቋንቋ ፈይ ዘበለ ስቡሕ ወዲ ቆጸረና። ድሕሪ ምቑጻርና እቲ ብሓደራ ዝመስል ዝተቐበለና ስቡሕ ወዲ ናብ ሓደ ኩርናዕ ወሲዱ ናብ ንጹፍ ናይ ኣዕራብ ምንጻፍ ክንድቅስ ከም እንኽእል ሓበረና። ኣብዚ ደቅሱ፣ ብዛዕባ መንገድኹም፣ ብዛዕባኹምን ብዛዕባ ጉዕዞን ምዕላል ጽባሕ ነርክበሉ ኢና። ልዋም ዘለዎ ለይቲ። ኢሉና ናብቲ ዝመጸሉ ፊትና ዝነበረ ቦታ ሕቖ ሂብና ከደ። እቲ ኣፉ ሃህ ኣቢሉ ዘእተወና ማዕጾ ከም ዝነበሮ ብልኬቶ ተረገጠ። ልብና እውን ከምኡ ርግጥ በለ። ኩሉ ነገር ሕውስውስ ኢሉና። ኣብ ሃንገር ምዕጻውና ከፍርሃና እንከሎ፣ ተዛራባይ ትግርኛ ምርካብና ድማ ጩራ ተስፋ ኣብ ውሽጥና ዘሪእና። እቶም ኣብ ጸግዒ ጸግዒ ናይቲ ሃንገር ደቂሶም ዝነበሩ እሞ ናትና ምምጻእ ሰሚዖም ተንሲኦም ኮፍ ዝበሉ ሰባት በዓል መን እዮም፣ እንታዎት እዮም ዝፈለጥናዮ ኣይነበረን። ግን ይዛረቡ ከም ዝነበሩ ኣነ ርግጸኛ እየ። ድሕሪ ገለ ደቓይቕ ቋንቋ ዓረብ ድምጺ ናይቲ ስቡሕ መንእሰይ ዝመስል ብዓውታ ገዓረ። ቀጺሉ እውን ብቋንቋ ትግርኛ፣ "ኩላትካ ድምጺ ኣጥፊእካ ደቅስ" ዝብል ተሪር ትእዛዝ ዝመስል ሰዓበ። እቲ ገፊሕ ሃንገር ሰብ ዘይብሉ መሰለ። ምሊሕ ምሊሕ ዝብላ ዝነበራ ላምፓዲናታት ዝምጥዎ ዝነበራ ብርሃን ናብ ውሽጠን ስሒበንኦ ግብ በላ። ልብና ድማ ምስተን ላምፓዲናታት ግብ በለ። እቲ ዳህሪ ዝበዝሖ ሃንገር ከም ገፊሕ ጋህሲ መሲሉ ተራእየና። በቃ፣ ጸላም ዝነገሶ ጋህሲ። ልበይ ሽዑ ህርመታ ደው ዝበለ ኮይኑ እዩ ተሰሚዑኒ። ድሕሪ ገለ ደቓይቕ፣ ናብቲ ዝበዝሑ ሃገራት ኣዕራብ ዝጥቀሙሉ ናይ ጎማ ምንጻፍ ሕቖይ ኣውደቕክዎ። ወላ ድኻም ይንበረኒ፣ ድቃስ ክወስደኒ ግን ፈጺሙ ኣይከኣለን። ከመይ ኢለ ኸ ልዋም ድቃስ ክወስደኒ? ሕስብ እሞ ብሎ መተዓቢተይ፣ ኣብ ገፊሕ ጋህሲ ድዩ ቤት ማእሰርቲ ኣትየ፣ ከመይ ኢሉ ድቃስ ክወስደኒ? ድቃስ? እሞ ድማ ልዋም ዘለዎ ድቃስ? ካብታ ንልዳት ቤተይ ንስደት ኣንቂደ ዝሰግራ ረኺበ ኣይፈልጥን እየ። እታ ጸባብ ናይ ሜትሮ ዓራተይ ክድይባን ልዋም ድቃስ ክወስደንን ሓደ እዩ ዝኸውን ነይሩ። ወላ ዓቐና ይጽበብ፣ ትህበኒ ዝነበረት ዕረፍቲ ግን ሰፊሕ እዩ ነይሩ። ንሳ ከይጠለመትኒ ግን ኣነ ስለ ዝጠለምክዋ መርገማ ተፈደዮ። ኣብ ዝኣተኽዎ ሃገርን ከተማን ልዋም ድቃስ ሓሪሙኒ። በቃ፣ ኣብ ግምስስ ዝበልክዎ ልኡም ድቃስ ተነፊገ። ሓደራኹም መተዓቢተይን መናእስተይን፣ ነደይ ንገርዋ። እቲ ህያብ ፈጣሪ ዝኾነ ልዋም ድቃስ እውን ተማህሊለ ስእኖ ምንባረይ ብዓውታ የዕልሉሉ። ነዚ ብብርዒ ቀለም ዝጸወየኩም ዘለኹ ቅዳሕ ናይ ህይወተይ ከም ዘለዎ ኣዕልልዋ።